سلام كما يتصنحوا كورات خطاتلتي نزل ساعة زحرنا يوم حصرتن واناون زولنا يوم زيناتات إذن لكم مطينا لنا نخد كاتلنا دما نعدم فلما كاندنا تتاتو المشهد كان تاجروا ما أززتي أبركم أجركم يلو كم زولكم يمسيناني جزاهم حدار سلست شمس بخلت مسلست مسمر كبار من سلزغن ታቸው ረዳ የአብይ አህመድን ድጋፍ መጠየቁ ለኔ እጅግ አሳዛኝ ነገር ግን ይሄንን ለምሰራዊት ኢትዮጵያ ከቅጥቀጥ ከም ዝውዓለን ፕሬዝደንት ግዚያዊ ምሕዳር ትግራይ ተገይታቸው ረዳ ከም መቀለ ምህዳሙ ዝፍለጥ ኮይኑ ለመውሸራተን አዲስ አበባ ኮይኑ ዝሃወ መግለጺ ህወሓትን መንግስቲ ኤርትራን ተሓዋረለው ምዋሉ ዝምልከትን ዶክተር ደብረጽዮን ገብረ ሚካኤል ለማማሲዩ ናብ አዲስ አበባ መታወም ዝምልከትን ኢትዮጵያ ምስ እስራኤል ትገብሮ ዘላ ርክብ ብዛዕባ ዓሰብ ዝምልከት ዝወጽ ሓበሬታን ዝውልን ካልኦትን ኣለውና ክስካብ መወዳእታ ሓቢርኩና ብምጽናሕ ነዛ ቻናል ሳብስክራይብ ላይክ ሸር ብምግባር ክጅምርዎ ብኽብሪ ንዕድመኩም ታቸው ረዳ የአብይ አህመድን ድጋፍ መጠየቁ ለኔ እጅግ አሳዛኝ ነገር ግን ይሄንን እኔ ነኝ ማለት የምችለው አሉላ አንተ ነህ ማለት የምችለው ጌታቸው አንተ ነህ ማለት የምችለው ስል በሜስ ውስጥ ተሳታፊ ያልሆነን ዜጎች ነን ይሄንን ማለት የምንችለው አንድን የህወሓት ፍንካች እየደገፈ የደብረጽዮንን ህወሓት እየደገፈ ግን ጌታቸው ለምን አብይን ይጠራል ብሎ አፉን ሊከፍት አይችልም ይሄ ድድብናም ድንቁርናም ነው ምክንያቱም we know በዛ በኩል ያሉት ሰዎችም አቶ ጌታቸው ረዳ ሁሉ ኩነታት ብዝምልከት ኣብ አዲስ አበባ ኮይኑ መግለጽ ዝሃበ ኮይኑ ፕሬዝደንት ግዚያዊ ምሕዳር ትግራይ አቶ ጌታቸው ረዳ ድሕረ ትግራይ ተፈጠረ ምትፍናና አዲስ አበባ ብምኻድ ለሞዛራው ጋዜጣዊ መግለጽ ይወሎ እቶም ጋዜጠኛታት ደጋጊሞም ብዛዕባ ኢዳታውነት ኤርትራ በተደጋጋሚ ሕቶ ዘቕረብሉ ኮይኖም ጌታቸው ረዳ መልሱ ድማ ኣነን ፌደራል መንግስቲ ኢድ ክእተይ ሓተትኩን ንሕና ሰራዊት ክዋፈር የፀዋዕናን ዝበለ ኮይኑ እዚ ሽግር ምስ ዓለማዊ ማሕበረሰብ ብምዃን ክፍታሕ ኢና ሓሲብና ዘለና እምበር ሰራዊት ሊኹ ክፈትሕ ሓተትናን ክብል ገሊጹ እንተወሓደ ግን ሎሚ ድሕሪ ፋዱስ ክራባት ተኸዲኖም ክዛረብዎ ዝመጹ ነዚ ዕግርግር ዝፈጥሩ ኣካላት ብዘይ ምዝራብ ካብ ሰራዊት መልኣኽ ወጻኢ ካልእ ስጉም ትኽወስድ ዝግባእ እዩ ክብል ገሊጹ ኣብይ ነዞም ሎሚ ዝመጹ ዝበሎም መራሕቲ ሕወሓት ከየዘራርቦም ሓቲቱ ኣቶ ጌታቸው ረዳ ቀጺሉ እውን መንግስቲ ፌደራል ደዋቱ ክሕሉ ናተይ ጻውዒት ኣድላይ ኣይኮነን መንግስቲ ፌደራል ዲዲአር ክፍጽም ዝሓተተ ጌታቸው ረዳ ብዙሕ ቁጽሪ ዘለዎ ሰራዊት ኣብዚ ሕጂ እዋን ኣብ ትግራይ ኣሎ ክብል ገሊጹ ኣቶ ጌታቸው ረዳ መግለጺኡ ካብቶም ኣብዚ ሕጋዊ ንጥፈታት ዝዋፈሩ ወታደራውያን ኣጀንሲን ፖለቲከኛታትን መራሕቲ ምስ ኤርትራ ርክብ ከም ዘለዎም ንፈልጥ ኢና ዝበለ ኮይኑ ኣብ ክልል ትግራይ ብህውከት ተረባሕቲ ኢና ዝብሉ ሓይልታት ብዙሓት እዮም ክብል ድማ ገሊጹ መንግስቲ ኤርትራ ኣብዚ ሕጂ እዋን ምስ ሕወሓት ኮይኖም ናብ አዲስ ኣበባ ኸዱ ይሰርሑ ከም ዘለዉ እውን ገሊጹ ኣቶ ጌታቸው ረዳ ከም ዝበለ ድማ ድሌት መንግስቲ ኤርትራን ሕወሓትን ናብ አዲስ ኣበባ ክመጽኦም ዝሓቱ ዝበለ ኮይኑ ኣቶ ጌታቸው ረዳ ኣብ ትግራይ ዘለዉ ኩሎም ፖለቲከኛታት ምስ ኤርትራ ርክብ ክፍጠር ድሌት የብሎምን ዝበለ ኮይኑ ንህዝቢ ትግራይ ዘይሓስቡ ሓይልታት ወርቂ ናብ ኣስመራ ይልኡ ከለዉ ክብል ገሊጹ ሰልዓለ ኣለዉ ብትግርኛ ይኽመልሱ ዘይሕጋዊ ዕጡቕ ዝበሃል ዘይሕጋዊ ዕጡቕ ኣብ ትግራይ የብልናን ዕጡቕ ኣሎ ዕጡቕ ከውርድ ዝግብኦ ب10,000 ዝቁፅር ኣለና ከምታ ዝብልክዎ ምስ ኤርትራ ርክብ ኣለና ዝብሉ ወደኽደኽ ዝብሉ ተወሰኑ ሰባት ኣለዉ እቶም ተወሰኑ ሰባት ተወሰኑ ምዃኖም ጥራሕ ግን ክንርኢ የብልና እሶም ዘዋፍሩ ሓይል ኣለዉ እሶም ንገሊኡ ጉጅለ ጉባኤ ስለ ዝገበረ ንኡ ደግፍና ሓደና ክንገብርና ዝብሉ ሰባት ኣለዉ ብወገን መንግስቲ ኤርትራ ነዚኦም ናይ ብሓቂ ኣምኖም ዶ ይፈትዎም ዶ እሱ ካሊእ ጉዳይ ኣይፈትዎም ኣነ ከምኡ ዝፈልጥ ኣትሊስት ውሱን ውርክብ ምስ መንግስቲ ኤርትራ ስለ ዝነበረኒ ነዚኦም ከም ዓበይቲ ኣሴቱን ዝወስዱ ይኹን ግን ከም ዩዝፉል ኢዲየትስ እዮም ዝወስድዎ ብሓቂ ዝፈልጦ ማለት እዩ ተጠቒሞሞም ከም መሳርሒ ክጥቀምሎም ዝደሉ ይፈልጥ ሓርቲ ጭርሖ ተደጋግሞም ሓቂ ዝመስለካ ወቁሩ ምስ ሓውና ህዝቢ ኤርትራ ኮይና ማለት ሓደ ነገር እዩ ኣሕዋቱን ስለ ዝኾነ ምስ መንግስቲ ኤርትራ ዝበሃል ግን ወይ ክትተዓረቕ ኣለካ ዘጥፍኦ ጥፋት ክቅበል ክእል ኣሎ ሓቂ እዚኣውን ከይተገበረት ወደኽደኽ ኣሎ ገሊኡ ሕዚ ታባታት ጎቦታት ኣብዚኣ ኮይና ክንዋጋእ ገለ ዘሎ ትግራይ ናይ መዋግእ ሜዳ ክገብር ዝጓየ ሰብ ሓላፍነት ዝጎደለ ስለዚ ናይ መብዛሕትኡ ናይ ሰራዊት ሓላፊ ሽግር እውን ኣይኮነን ላዕለዎት ኣዘዝ ሰራዊት ኩሎም ኣብዚ ሕማም ዝኣተው ይኾን ኣብዚ ዝኣተው ተወሰኑ ኣለዉ ፖለቲካል መራሕቲ ናይ ኩሎም ዋላ ናይ ትሕማቕ ጉጅለ ኩሎም እውን ኣይኮኑን እቲ ኢንፍሉዌንስ ኣለኒ ዝብል ግን ኣብዚ ወደኽ ዝኣተወ ንህዝቢ ትግራይ ከም ጠላዕ መፃወቲ ዝወስድ ሓይሊ ግን ኣሎ
እዚ ክሊር እዚ ሽርክና እዚ ልዕሊ ኩሉ ክንቃለሱ ዝግበአና ትግራይ ደጊማ ናይ ኩናት عود كتخون سلازجددي بوجن من قصة إيرتراون عسو خن حزنا جل بهال زرواتات يسمع الله سلازي قرو فنتتلنا أو تقرأ وينات وكينات نقول إمبر نبغى نحسب زموت وينس بني سلازي they don't care زعوات تقرأ تتخيلوا تيجي محزل ما زحلهم تزيخونتم بوتاتات تدفع بيلها تمكتوا لهنا تفتر نازي ذا الساتح ناي ورق نقدمبر ناي سرقمبر ناي سبات زوور ترفمبر خالي نجار زيري كن عتقات كوافر زخل وسن حيل وسن بوليتيكيا وسن ناي سرايت حلافي بلكت مبزحتيو ابز غداي زي اي اتون كاتون دليتي ولا زي مالت كن توسن سبات زساورو حوي ملا حزب صحنو سلازي زوج متأتيها تناي مجمرنا سرحنا خون زقبا بس علمس بس فيدرال منقصس بس خلو نا حزب تግራይ ሰላም ዝደልስ ኮይና እዚ ጉዳይ እዚ ከይፈጠር እንሳ የፖለቲካ ተኩሳት የትግራይ ውስጥ የሻዕቢያ ሚና የሚባለው بخالي زيننا دما إثيوبيا من إسرائيل مسراوي سمع المكياد تسعر كم زلات تجليسو منيستر وصا قديات إثيوبيا قدين تموتيس ناو إسرائيل تقعيزو مس منيستر قديات وصا إسرائيل زكيد عصو مع ركب بزعبا إثيوبيا نيتران كم أون الشواون عتقات حتن يمنن خم تزارو مستو قداي كروا زلو مجتات جليسهم منيستر قديات وصا إثيوبيا قدين تموتيس أو تمس منيستر وصا إسرائيل صار سهل زكيد وركب إسرائيل إثيوبيا أفرق بحر نختركب تجورو من قصاص حاجة زختركب إثيوبيا دمال شواون حتن نمتك عبد عما خبابي وتدرو معسكر كسر خطفق لله حتى 5 تفريط الله كم مجلس زمواتها وحبريت أنبار إثيوبيا ودع عسون مجوات أو العلي إيرترا وراروتو وجلو كاب إسرائيل وتدرو حاجة خجبر الله إثيوبيا دماغها وعسى معسكر كتهنس كتفقد الله زبليو 5 ذكر في حلفة صومنا وزقرونا يا زينانا إثيوبيا خاو إسرائيل حاجة زوار حتى كنت نورة تخون من قصة إسرائيل سراويت بلتقنا العطقات فنان زكايد وزلو دو كيبلا نس إثيوبيا زخونه يخون وتدرو سم 5 يكبر من لاشيو بخالي زيننا دما حالتات فانو إثيوبيا سمين ولهم حرا أكوا ولديا متقعد خام جمر قليس أملو إثيوني وسكاوت خاو زبط أمجتات بمتكاس وقبرتو خام دنبارة حبارو خينهم حالتات مكل خال إثيوبيا خاو كتما ولديا كبت مدافع بمروار أكوا ولديا نزرو كوبو نايفانو نايوق مدبرات يدودو خام زلو زقل زلو خينو فانوون بوغون سراويت فيدرالي قد قطع اللو خزو خينو عواتو بنكرات تصبي للو كاب كباب كتما ولديا زركو خبابتات وصاي أب مسمر ديسا مقالو خمسة خيادة زحبر فانو بزدم مالو بوزحات عواتات مزقاو قليس الله بخالي زيننا دما دكتور دورت إنجرو ميكائيل لو ماسيو نابدي ساعة 5 أتوه تجليسو ريدن جيتاچو ردا ودي ساعة 5 لزفلت كوينو قدماي منيستر أبي محمد علي خلتيون وجنات أو عصو مع زخ زارو مخاني زقلت زلو حالتات سطات تجراي سلطان محدار تجراي نمكو صارو استفاري خبابتات تجراي ترحيتات قصيلة مهلاهم بزن جرو لزلوان دكتور دورت إنجرو ميكائيل لو مودي ساعة أتيلو زخوركم من زخبر كنت حاتلتنا نص ساعة زحزنيها محاوريتات نتم كتكاتل ومصنحهم مصل نيرهم أبزغط البخالات حبريت أخصام نراخب سلامنا تمننا ببزلهم وسلامنا عاخم يكون سلام